ብኸመይ መዓልታዊ ግዜና ንጥቀመሉ፣ ብኸመይ ግዜና ንመርሖ ወይ ድማ ነመሓድሮ። So let's go። ቀዳመይቲ ናይ መዓልታዊ ንጥፈታትና ምጽሓፍ። ኩሉ ግዜ ንሕና ግዜና ክንከስብ፣ ግዜና ክንጥቀመሉ እንተኾይንና፣ ናይ ሙሉእ መዓልቲ ካብ ንግሆ ክሳብ ምሸት እንታይ ከም ንገብር ዘለና ክንጽሕፍ ኣለና። ምኽንያቱ ኩሉ ግዜ ንስኻ ምስ ጸሓፍካዮ እንታይ ከም ትገብር ዘለኻ ክትፈልጥ ትኽእል። ካብ ንግሆ ሰዓት ክንደይ ክትስእ ኢኻ፣ ሰዓት ክንደይ ስፖርት ክትኸይድ ኢኻ፣ ወይ ድማ ሰዓት ክንደይ ኢኻ ናብ ትምህርቲ ወይ ድማ ናብ ስራሕ፣ ወይ ድማ ሰዓት ክንደይ ኢኻ ናብ ሚቲንግ ወይ ድማ ኤክሰርሳይዝ ክትገብር ወይ ድማ ዝኾነ ስኪልስ ንኽትመሃር፣ ዝኾነ ኢንቨስት ንኽትገብር መዓልታዊ ግዜኻ ናይ ግድን ክትጽሕፎ ክትኽእል ኣለካ። ኩሉ ግዜ ከምኡ እንተ ጌርካ እቲ ግዜኻ ስቴፕ ባይ ስቴፕ ከም ትሕልዎ ዘለኻ፣ ግዜ ናትካ ኣብ ክንዲ ዝመርሐካ ንስኻ ከም ትመርሖ ዘለኻ ስለ ትፈልጥ። ስለዚ ነዚኣ ቀዳመይቲ ክንገብራ ዘለና መዓልታዊ ግዜና ክንጥቀመሉ ወይ ድማ ግዜና ባዕልና ከነመሓድሮ እንተኾይንና ናይ ግድን መዓልታዊ ንጥፈታትና ክንጽሕፍ ኣለና። ንኣብነት ኣብ ጥራዝ ይኹን ወይ ድማ ኣፕሊኬሽን ኣብ ፕሌይ ስቶር ኣቲና ምናልባት ኣብ ክሎኪፋይ ዝበሃል ኣፕ ኣሎ፣ ፎረስት ኣፕ ዝበሃል ኣሎ፣ ኣሳና ኣፕ ዝበሃል ኣሎ። ዓበይቲ ኣፕሊኬሽናት ብፍሪ ኮይነን ባዕልኹም ረኺብኩመን ድማ ኖርማል ግዜኹም ሙሉእ መዓልቲ እንታይ ከም ትገብሩ ዘለኹም ርኸብውን ረኣይውን ተጠቀሙለን ብፍሪ ስለ ዝኾና። በዚአን ድማ እንታይ እዩ ብቀሊል መንገዲ ሙሉእ መዓልትኹም ግዜኹም ክትጥቀሙለን ብቀሊል መንገዲ ድማ ህይወትኩም ክትመርሑ ትኽእሉ። ካልኣይቲ ብዙሕ ኣብ ቲቪ ወይ ድማ ሶሻል ሜድያ ዘይምውዓል። ሎሚ ሶሻል ሜድያ ንዓና ከመይ ኮይኑና ኣሎ? ከም ሓሽሽ። ሓሽሽ እንተዘይሃልዩካ ከመይ ትኸውን? ስትረስ ይፈጥረልካ፣ ከም ዝገለ ዝጎደለካ ኮይኑ ይስምዐካ። ንኣብነት ናይ 5 ደቂቕ ኢንተርነት ጠፊኣትካ ወይ ድማ ባትሪ እንተወዲኣትካ ከመይ ትኸውን? ከም ዝገለ ኮይኑ ይስምዓካ ሓቀይ? ምኽንያቱ ኢንተርነት ግዜና ይቐትለልና ኣሎ። ኢንተርነት ግዜና ይወስደልና ኣሎ። ናይ ብሓቂ ኣታዊታት ትፈልጠሉ እንተኾይንካ፣ ኣታዊታት ተኻዕብተሉ እንተኾይንካ which is great፣ ጽቡቕ እዩ። ምኽንያቱ ካብኡ ኣታዊታት ትረኽበሉ ኣለኻ። ግን ብዘይ ኣታዊታት ጀስት ግዜኻ ጥራይ ዝወስድ እንተኾይኑ ግን ዋይ ግዜና ንጠፍኣሉ ዘለና? ኣብ ምንቲ ምንታይ ድማ ኣብ ካልእ ዓውዲ ወይ ድማ ዝኾነ ስኪልስ ንዓና ክጠቕመና ዝኽእል ዘይነዋፍሮ? ከምኡ እውን ኣብ ቲቪ መዓልታዊ ግዜና ፊልምታት ድዩ ወይ ድማ ዝኾነ ዘየድሊ ነገራት ቲቪ ነጥፍኦ ኣለና። እዚ እውን ሓደ ግዜ ዝወስደልና ዘሎ እዩ። ስለዚ ኣብ ክንዲ ቲቪ ወይ ድማ ሶሻል ሜድያ ካብ ንቐትሎ ኣትሊስት ዝኾነ ንዓና ከዕብየና ዝኽእል ምንባብ ድዩ ወይ ድማ ስኪልስ ንዓና ከዕብየና ዝኽእል ምንባብ ወይ ድማ ምዝውታር ይሓይሽ ኣብ ክንዲ ሶሻል ሜድያ ወይ ድማ ቲቪ ምውዓል ወይ ድማ ምጥቃም። ሳልሰይቲ ሕጊ 80/20 ፐርሰንት ፓሪቶ ፕሪንሲፕል ይበሃል። ንኣብነት እዚ ከመይ እዩ? ናይ 20 ፐርሰንት ልምዲ ናይ 80 ፐርሰንት ዓወት። 20 ፐርሰንት ምስ ኣዕሩኽትኻ፣ 80 ፐርሰንት ምስ ጉዳይካ፣ 20 ፐርሰንት ምስ ስድራ ቤትካ፣ 80 ፐርሰንት ምስ ናይ ጉዳይ ናትካ ወይ ድማ ስራሕ ናትካ፣ 20 ፐርሰንት ምስ ፕሮዳክት ናትካ፣ 80 ፐርሰንት ማርኬቲንግ ናትካ፣ 20 ፐርሰንት ናትካ ዩቲዩብ ድማ ወይ ድማ ኤዲቲንግ፣ 80 ፐርሰንት ድማ ናትካ ቪዲዮስ ይኸውን ኣሎ። ኩሉ ግዜ ንሕና ንገብሮ 20 ፐርሰንት ካብ 100 ፐርሰንት 20 ጥራይ እንተጌርናዮ እተን 80 ፐርሰንት እንታይ ኮና ኣለዋ? ልምዲ ኮና ኣለዋ። ኩሉ ግዜ እንታይ እዩ ስቴፕ ባይ ስቴፕ ንስኻ ክትጅምር ከለኻ እቲ ግዜኻ ድማ እንታይ እዩ 20 ፐርሰንት ሎሚ እንተሒዝካዮ ኦረዲ 80 ፐርሰንት ኣብ ሓንጎልካ ኣትዩ ኣሎ። ሶ ኩሉ ግዜ ብንእሽተይ ክንጅምር ከለና ኣነስ እዚ ብዙሕ እዩ ኣይክእሎን እየ ኣይፈልጦን እየ እዚ ግዜ ክወስደለይ ኢልካ ንድሕሪት ከይትምለስ። ሶ ምጅማር ንምጅማሩ 20 ፐርሰንት እንተሒዝካዮ 80 ፐርሰንት ኦረዲ ኣብ ሓንጎልካ ስለ ዘሎ ብቀሊል መንገዲ ግዜኻ ክትሕዘሉ ኢኻ። ራብዐይቲ ፈሊጥኩማ ዶ? ኦፍ ኮርስ እዚ እንታይ እዩ? ኩሉ ግዜ ንጎ ንጎ ወይ ድማ ዝኾነ ኣብ ዝኾነ ሰዓት ኣብ ትምህርቲ ድዩ ወይ ድማ ኣብ ስራሕ ድዩ ንዓና ግዜና ክንሕልዎ ክንደይ ሰዓታት ንሰርሕ ኣለና ወይ ድማ ኣብ ክንደይ ሰዓት ኢና ክንውድኦ ነዚ ስራሕ ከምዚ ዓይነት ዲቫይስ ክንጥቀም ክንክእል ኣለና። ብኸምዚ መንገዲ ድማ እንታይ እዩ እቲ ግዜኻ ትሕልዎ ኣለኻ። ክንደይ ሰዓታት ትሰርሕ ኣለኻ፣ ክንደይ ሰዓታት ተዕርፍ ኣለኻ፣ ወይ ድማ ክንደይ ሰዓታት ክወስደልካ እዩ ናብቲ ትኸዶ ዘለኻ መንገዲ። ከምዚ ዓይነት ዲቫይስ ወይ ድማ ቴሌፎን ኣላርም መሊእና እንተኸይና እቲ ግዜና ጽቡቅ ገይሩ ክኸደልና ይኽእል። ከምቲ ዓንቶ ዝበልክዎ እውን ዓበይቲ ዓበይቲ ዌብሳይት ናይ ግዜ መሐለዊ ኣሎ። እንታይ ዓይነት ስራሕ ኢኻ ኣብ ሰዓት ክንደይ ኢኻ ደው ክነብለልካ ንኽእል፣ ወይ ድማ ኣብ ክንዲ ሰዓት ሲ ክንደይ ኢኻ ክትውድእ ትደሊ፣ ኩሉ ነገር ክትሕብሮም ከለኻ እንታይ እዩ ኣብቲ ግዜኻ ንስኻ ክትውድኦ ወይ ድማ ግዜኻ ክትሕልዎ ትኽእል። ሶ ከምዚ ዓይነት ዲቫይስ ወይ ድማ ታይመር ወይ ኣላርም ይኹን ኣብ ዝኾነ እዋን ክንደይ ሰዓታት ትሰርሕ ከም ዘለኻ ወይ ድማ ክንደይ ሰዓታት ክወስደልካ እዩ ነቲ ትምህርቲ ትመሃሮ ዘለኻ ጃስት ታይም ግበሮ። ነቲ ምስ ክትውድኦ ከለኻ ፒፕ ክትብለልካ እያ። ዳትስ ኢት። ምስ ወዳእኻ ግዜኻ ከም ዝሓለኻ፣ ግዜኻ ድማ ብግቡእ ትጥቀመሉ ከም ዘለኻ ተረድእ ኣለኻ ማለት እዩ። ሓምሸይትን ናይ መወዳእታን ናይ 2 ደቂቕ ሕጊ ወይ ድማ 2 ሚኒትስ ኦፍ ሩል ዝብል ሕጊ ኣሎ። እዚኣ ብኸመይ ትሰርሕ? ኩሉ ግዜ ንግሆ ሰብ ክድቅስ ከሎ፣ ሰብ ሰዓት 8 9 ክድቅስ ከሎ፣ ንስኻ ወይ ንስኺ ናይ ግድን ወጋሕታ ምድሪ ከቢድ ዝኾነ ወይ ድማ ዓሚቕ ስራሕ ምስራሕ። ብኸመይ? ንኣብነት ኩሉ ግዜ ንስኻ ዓራትካ ተንጽፎ ድዩ ወይ ድማ እቲ ከባቢኻ ተንጽፎ ወይ ድማ ኣካይዳ ናትካ ትዕርየሉ ወይ ድማ ህይወትካ ትንቀሳቐሰሉ ወጋሕታ ስለ ዝኾነ፣ ኩሉ ግዜ ጌቲንግ ቲንግስ ዳን ዝብል መጽሓፍ፣ እዚ ብኸመይ ጌርካ ንግሆ ንግሆ ተብሎ፣ ንግሆ ድማ ቀልጢፍካ ከመይ ጌርካ ኣብ ክንዲ ዳሕራይ ክገብሮ እየ ትብሎ፣ ፓፕ ኢሚዲየትሊ ክትገብሮ ዘለካ ስራሕ እዩ። ኩሉ ግዜ ዳሕራይ ኢልካ እንተጌርካዮ እቲ ግዜኻ ክጠፍአካ እዩ። ወላ ሓንቲ ከይገበርካ ሙሉእ መዓልቲ ግዜኻ ክጠፍአካ እዩ። ሶ ብኸመይ ንጥቀመሉ ነዛ ግዜ? ጀስት ዳሕራይ ከይበልኩ ከለኹ ሕጂ ክገብራ ኣለኒ ዝብል ኣተሓሳስባ ኣብ ርእሰና ክትመጽእ ክትኽእል ኣለዋ። ሶ ስለዚ ከቢድ ስራሕ ወይ ድማ ዓሚቕ ስራሕ ሰብ ኣብ እንዳደቀሰ ከሎ ንሕና ድማ ኣካይዳና ንዕርየሉ ወይ ድማ ኮምፎርታብል ንኾነሉ ግዜ ንግሆ ስለ ዝኾነ ናይ ግድን ንግሆ ኩሉ ቀትሪ ክሰርሖ እየ ወይ ድማ ምሸት ክሰርሖ እየ ከይበልና ንግሆ ምስራሕ ዝበለጸ እዩ። ምኽንያቱ ሓደ እቲ ዝበለጸ ነገር ንግሆ ፍሬሽ ስለ ዘለኻ ሕማቕ ኔጌቲቪቲ ኣብ ርእሴኻ ክመጽእ ኣይክእልን እዩ። ካልኣይ ድማ ካብ ሕማቕ ዲስትራክሽን ረብሻታት ወይ ድማ ካልእ ደወልን ገለን ክትርሕቕ ስለ ትኽእል። ሶ ወጋሕታ ወጋሕታ ዳሕራይ ከይበልና ከለና ንግሆ ንወዳእዮ። ኣይ ሆፕ ደስ ኢላትኩም ትኸውን። ነቶም መብዛሕትኦም ሰባት ብኸመይ ግዜና ክንጥቀመሉ ንኽእል ወይ ድማ ብኸመይ መዓልታዊ ግዜና ከነመሓድሮ ንኽእል ኢልኩም ዝሓተትኩምኒ፣ ኣይ ሆፕ ተመሊሳትልኩም ትኸውን ተስፋ ገብር። ታንክ ዩ ሶ ማች በቲ ምትብባዕኹም፣ ርእይቶታትኩም፣ ሓሳባትኩም ብደወል ይኹን ብጽሕፈት። ታንክ ዩ ሶ ማች፣ ብልቢ ከየመስገንኩኹም ክሓልፍ ኣይደልን እየ። ከም ወትሩ ፕሊስ ናትኩም ኣበርክቶ፣ ናትኩም ሓገዝ ንዓና ሼር ክትገብሩልና፣ ሳብስክራይብ ክትገብሩልና፣ ላይክ ክትገብሩልና ከለኹም ንሕና ብዝተፈላለየ ዓይነት መልክዕ ቪድዮ ክንመጽእ፣ ብሓድሽ ኣርእስቲ ክንመጽእ፣ ብሓድሽ ኮንተንት ክንመጽእ ስለ ዝሕግዘና ናትኩም ሓገዝ ኣይፈለየና። ከም ወትሩ ታንክ ዩ ሶ ማች። ፕሊስ ሳብስክራይብ፣ ላይክ፣ ሼር እናበልኩም ድማ ናብ ኩሉ ሰብ ንኽባጻሕ፣ ኩሉ ግዜ ድማ ሰብ እንታይ ግዜኡ ኣብ ክንዲ ዝኸስር ኣትሊስት እቲ ግዜኡ ንኽኸስብ ንሓግዞ። ብሓደ ኮይና ድማ ኢሂን ምሂን እንዳተባሃልና ድማ እንዳተሓጋገዝና ንዕበ ንመሃር። ታንክ ዩ ሶ ማች። ከም ወትሩ ፕሊስ ኣይ ሆፕ ኣብ ጎንና ኮይንኩም ክትሕግዙና ብልቢ ነመስግነኩም። ሶ ናይ ሎሚ ስራሕ በዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።